ኣርእስቲ ዜናኹም ክትከታተሉ ጸኒሕኩም፣ ዝርዝራቱ ይስዕብ። ኣብ ውሽጢ ሃገርን ወጻእን ዝነብሩ ኤርትራውያን ብሃገራዊ ውዳበታቶም፣ በብትካላቶም ከምኡ እውን ብስድራ ቤታትን ብውልቅን ዝጀመርዎ ወፈያታት ንምስሳን ማዕከን መኸተ ኮቪድ-19 ይቕጽል ከም ዘሎ ዕለታዊ ጸብጻብ ሚኒስትሪ ጥዕና የነጽር። ብመልክዕ ጸብጻብ ንዝተዳለወ ትሕዝቶ ገረመስቀል ገረዝግሄር። በዚ መሰረት፣ ሰራሕተኛታት ኩባንያ ቀይሕ ባሕሪ ሓፈሻዊ ህንጸትን ልምዓትን 1 ሚልዮን ናቕፋ፣ ሃገራዊ ማሕበር መንእሰያትን ተምሃሮን ኤርትራ 202,083 ናቕፋ፣ ወናኒ ቦሎኛ ሆቴል 200,000 ናቕፋ፣ ፋርማሲቲካዊ ማሕበር ኤርትራ 120,000 ናቕፋ፣ መሰረታዊ ማሕበር ሰራሕተኛታት ኩባንያ ሓጺንን ዕንጸይትን ሰምበል 100,000 ናቕፋ፣ ክልተ ኣሓት ብስም ስድረአን ዛህር ጣፋን ርሻንን 100,000 ናቕፋ፣ ቤት ትምህርቲ ሬይንቦው 50,000 ናቕፋ፣ ሚኒስትሪ ምክልኻል ስታፍ ኣጽዋር 40,000 ናቕፋ፣ ማሕበር ዘመናዊ ምፍራይ ጸባ 10,000 ናቕፋ፣ ማሕበር ምትሕግጋዝ ሳትረብ ድማ 5,000 ናቕፋ ወፍዮም። ብተመሳሳሊ፣ ነበርቲ ከተማ ኣቑርደት 78,210 ናቕፋ፣ ፎንታና ክራይ ማኪና 20,000 ናቕፋ፣ ትካላት መሸጣ ኣሕምልትን ፍረታትን ከባቢ ዕዳጋ ላኻ 50,000 ናቕፋ፣ መጥሓን በርበረን ቀመማትን 50,000 ናቕፋ፣ ማሕበር ነጋዶ ስጋ 50,000 ናቕፋ፣ ዓደርደ ምፍራይ ጸባ 10,000 ናቕፋ፣ ጃርገ ምፍራይ ጸባ ኣቑርደት 10,000 ናቕፋ፣ ማሕበር ምትሕግጋዝ ኣባላት ቤት ጽሕፈት ጠቕላሊ ኦዲተር 10,000 ናቕፋ፣ ወናኒ ካርቱም ሆቴል 10,000 ናቕፋ፣ ሃይድሮ ኮንስትራክሽን 10,000 ናቕፋ፣ ፓስቸርያ ገብረትንሳኤ 10,000 ናቕፋ፣ ኢንትራ ማይኒንግ 7,500 ናቕፋ፣ መዕረፊ ኣጋይሽ ቆሓይቶ 5,000 ናቕፋ፣ ምስናዕ ላቺ ገብረብርሃን ወልደመንቆርዮስ 5,000 ናቕፋ፣ ትካል ኣቑሑ ገዛ ዝወልዲ ወልደስላሴ ድማ 5,000 ናቕፋ ኣበርኪቶም። ብዘይካዚ ኣብ ከተማታት ኣስመራ፣ ዓሰብን ዓዲ ቀይሕን ዝነብሩ ብርክት ዝበሉ ውልቀ ዜጋታት ብጠቕላላ ኣስታት 240,000 ናቕፋ ንመኸተ ኮቪድ-19 ኣብ ሃገራዊ ባንክ ኣብ ዝተኸፍተ ሕሳብ ኣታዊ ገይሮም ኣለዉ። ብኻልእ ወገን ድማ ነበርቲ ስቶክሆልም ሽወደን ዝኾኑ ኣቶ ሳሙኤል በየነን ወይዘሮ ገነት ኣረጋይን ኣብ ሰምበል ብእንዳ ቦንዳ ኣብ ዝፍለጥ ከባቢ ኣብ ዝርከብ ገዝኦም ተኻርዮም ንዝነብሩ ዘለዉ ኣርባዕተ ስድራ ቤታት ለበዳ ኮሮና ቫይረስ ካብ ሃገርና ጠቕሊሉ ክሳብ ዝጠፍእ ካብ ክራይ ናጻ ከም ዝገበርዎም ተፈሊጡ። እዚ ከምዚ ኢሉ እንከሎ፣ ኣብ ኣሜሪካ ዝነብሩ ኤርትራውያን ካብ 13 ክሳብ 15 ሚያዝያ ኣብ ዘካየድዎ ካልኣይ ገጽ ወፈያ ንመኸተ ኮሮና ቫይረስ ልዕሊ 1 ሚልዮን ዶላር ኣበርኪቶም። ንዝተዳለወ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። ኣብዚ ካልኣይ ገጽ መኸተ ለበዳ ኮሮና ቫይረስ ዝተጸውዐ ወፍሪ፣ ካብ ዕለት 13 ክሳብ 15 ሚያዝያ 2020 ኣብ ምዕራባዊ ዞባ፣ ማእከላይ ምዕራብን ደቡብን ምብራቓዊ ገማግምን ብቴሌኮንፈረንስ ዝተኻየደ ኣኼባታት፣ እቶም ዜጋታት እቲ ለበዳ ክሳብ ዝውገድን ሳዕቤናቱ ክሳብ ዝሓውን ኣብ ጎኒ መንግስቶምን ህዝቦምን ደው ኢሎም ብኹሉ ዓቕሞም ንምቅላስ ዘለዎም ቅሩብነት ከም ዘረጋገጹ ካብ ኤምባሲ ኤርትራ ዝበጽሓና ሓበሬታ ኣፍሊጡ። ብተወሳኺ፣ ሓያሎ ካብቶም ኣብዚ ቴሌኮንፈረንሳት ዝተሳተፉ ኤርትራውያን፣ ኣብ ኤርትራ ብዝርከብ ዋንነቶም ዝኾነ ኣባይቲ ንዝነብሩ ተኻረይቲ ደገፍ ምእንቲ ክኸውን፣ እቲ ሓደጋ ተኣልዩ ንቡር ናይ ስራሕ ሃዋህው ክሳብ ዝምለስ፣ ሕድገት ክፍሊታት ክራይ ክገብሩ ከም ዝወሰኑ ክፍለጥ ተኻኢሉ ኣሎ። ኣብ ዝሓለፈ ሰሙን፣ ቅጥዕታት ማሕበራዊ ምፍንታት ንምምላእ ብተመሳሳሊ ናይ ቴሌኮንፈረንስ ኣገባብ ኣብ ዝተቓንዐ ህዝባዊ ኣኼባታት፣ ንመኸተ ለበዳ ኮሮና ቫይረስ ዝውዕል 2,753,555 ዶላር ወፍዮም ምንባሮም ይዝከር። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ሃገረ እስራኤል ብወገኖም ኣብ ዘካየድዎ ወፈያታት ናይ ምእካብ ዕማም፣ ኣብ ውሽጢ ሒደት መዓልታት 883,000 ሸከል ባጤራ እስራኤል፣ ማለት 252,000 ዶላር ኣሜሪካ ኣበርኪቶም። ኣብ ሃገረ ቀጠር ዝነብሩ ኤርትራውያን ብወገኖም 88,880 ሪያል ከም ዝወፈዩ ኤምባሲ ኤርትራ ኣፍሊጡ። እቲ ዝተወፈየ ገንዘብ 21,000 ሪያል ብኣባላት ሃማደኤ፣ 21,900 ሪያል ብማሕበረ ኮም፣ 5,000 ሪያል ብኣባላት ኤምባሲ፣ ኣስታት 41,000 ሪያል ድማ ኣብታ ሃገር ብዝነብሩ ውልቀ ዜጋታት ዝተወፈየ እዩ። ካብዚ ዛዕባ እዚ ከይወጻና፣ ህዝቢ ዞባ ጋሽ ባርካ ሕማም ኮቪድ-19 ኣብ ምምካትን ንጽጉማት ወገናት ኣብ ምሕጋዝን ዝውዕል ገንዘባውን ዓይነታውን ወፈያታት ይገብር ኣሎ። ወኪል ኤሪና ኣካል መብራቱ ንዘዳለዎ ጸብጻብ ፎርቱና ዓንዶም። ህዝቢ ዞባ ጋሽ ባርካ፣ ሕማም ኮቪድ-19 ንምግታእ፣ ከምኡውን ኣብ ከከባቢኡ ንዝነብሩ ጽጉማት ወገናት ንምሕጋዝ ዝዓለመ ገንዘባውን ዓይነታውን ወፈያታት የካይድ ኣሎ። ዛጊት በጺሑና ብዘሎ ሓበሬታ፣ ሰብ ጸጋ ከተማ ተሰነይ ብጠቕላላ 342,850 ናቕፋ፣ ማሕበር ኣፍረይቲ ኣሕምልትን ፍረታትን ንኡስ ዞባ ተሰነይ 150,000 ናቕፋ፣ ማሕበር ዓበይቲ መካይን ከተማ ተሰነይ 50,000 ናቕፋ፣ ወነንቲ ቦጣት ከተማ ተሰነይ 14,000 ናቕፋ፣ ማሕበር ሎሪ ንኡስ ዞባ ተሰነይ ድማ 10,000 ናቕፋ፣ ብድምር 566,850 ናቕፋ ከበርክቱ እንከለዉ፣ ወናኒ ፋብሪካ ሊሊ ከኣ ሓሙሽተ በርሚል ሊሊ ወፍዩ ኣሎ። ብተመሳሳሊ፣ ህዝቢ 12 ምምሕዳራት ከባቢ ንኡስ ዞባ ሃይኮታ፣ ኣልማዕቲ ጀራዲን ኣለቡ፣ ከምኡውን ኣብ ንኡስ ዞባ ሃይኮታ ኣብ ንግዳዊ ንጥፈታት ዝተዋፈሩ ዜጋታት ብድምር 118,680 ናቕፋ ኣብ ማዕከን ምክልኻል ሕማም ኮሮና ቫይረስ ኣታዊ ክገብሩ እንከለዉ፣ 272 ኣጣል ድማ ንሚኒስትሪ ጥዕና ከም ዘበርክቱ ወኪል ኤሪና ሓቢሩ። ኣብ ንኡስ ዞባ ድገ ድማ፣ ህዝቢ ነቲ ኣቐዲሙ ብማሕበር ኣፍረይቲ ኣሕምልትን ፍረታትን ዝተጀመረ ወፈያ ብምስዓብ፣ ነበርቲ ምምሕዳር ከባቢ ሓሻኪቶ ሞጎራይ ብ50,000 ናቕፋ፣ ነበርቲ ምምሕዳር ከባቢ ኣፍሂምቦል ኣርብዓ ኣጣል፣ ነበርቲ ምምሕዳር ከባቢ ኬሩ ኣርብዓ ኣጣል፣ ነበርቲ ምምሕዳር ከባቢ ጀሚል 20 ኣጣል፣ ነበርቲ ምምሕዳር ከባቢ ሃዋሻይት 30 ኣጣል፣ ነበርቲ ምምሕዳር ከባቢ ለኮች ድማ 30 ኣጣል ከወፍዩ ከለዉ፣ ተቐማጢ ሓሻኪቶ ዝኾነ ዜጋ ብወገኑ ንጽጉማት ነበርቲ ናውቲ ጽሬት ከም ዝሃበ ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ የነጽር። ብኻልእ ወገን፣ ነበርቲ ምምሕዳር ከባቢ ብሽኳ ንኡስ ዞባ ሻምብቆ 50 ኩንታል እኽሊ ብምውጻእ ንጽጉማት ወገናት ከም ዝዓደሉ፣ እቲ ናይ ሓገዝ መደብ ድማ ቀጻሊ ምዃኑ ክፍለጥ ተኻኢሉ ኣሎ። ተቐማጦ ሓውሲ ከተማ ተኾምቢያ ንኡስ ዞባ ላዕላይ ጋሽ ብወገኖም፣ 30,000 ናቕፋን 15 ኩንታል እኽልን ንጽጉማት ወገናት ክልግሱ ከለዉ፣ ማዕከን ምክልኻል ሕማም ኮሮና ቫይረስ ንምስሳን ድማ 50,000 ናቕፋ ወፍዮም። እቲ ዝተገብረ ኣበርክቶ፣ ካብ ህዝቢ ሓውሲ ከተማ ተኾምቢያ፣ ማሕበር ኣልማዕቲ ጀራዲን ተኾምቢያን ምክፍፋል ቢራ ተኾምቢያን ዝተበርከተ ምዃኑ፣ ነቲ ዕማም እተወሃህድ ኮሚተ ሓቢራ። እዚ ከምዚ ኢሉ እንከሎ፣ ኣብ ዞባ ዓንሰባ ሕማም ኮሮና ቫይረስ ንምግታእ ብመንግስቲ ዝወጹ መምርሒታት ኣብ ምትግባር ዝረአ ሸለልትነትን ጥሕስነትን ንምፍዋስ ዝካየድ ጻዕርታት እናሓየለ ይመጽእ ኣሎ። ንኩነታት ትግባረ እቲ መምርሒታት ንምክትታል ብ14ን 15ን ሚያዝያ ኣብ ንኡሳት ዞባታት ገለብ፣ ዓዲ ተክሌዛን ዒላ በርዒድን ዑደት ዘካየዱ ወኪላት ኤሪና፣ ከም ውጽኢት ናይቲ ብማዕከናት ዜና ሃገርና ብቐጻሊ ዝቐርብ ዘሎ ኣራሚ ዜናታት ርኡይ ምምሕያሽ ይምዝገብ ከም ዘሎ ገሊጾም። ኣብ ንኡስ ዞባ ገለብ ምምሕዳራት ከባቢ ፈለደርብ፣ ኣይባባ፣ ቤልታን ሓውሲ ከተማ ገለብን ንቕሓት ሕብረተሰብ ንምብራኽ ብፖስተራትን ብመጉልሒ ድምጽን ጎስጓሳት ይካየድ ከም ዘሎ፣ ምንቅስቓስ ድማ ብፍቓድ ዝምልከቶም ኣካላት ጥራይ ከም ዝፍጸም ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ፣ ቅጥዕታት ማሕበራዊ ምፍንታት ኣብ ልዕሊ ዘየማልኣን ዘይምኽኑይ ወሰኽ ዋጋታት ሃለኽቲ ዝገበራን ትካላት ስጉምቲ ይውሰድ ከም ዘሎ ወኪል ኤሪና ሓቢሩ። ኣብ ንኡስ ዞባ ዓዲ ተክሌዛን ሓውሲ ከተማ ዓዲ ተክሌዛን ከምኡ እውን ምምሕዳራት ከባቢ ደቀምሓረን ጎላጉልን ድማ እቲ መምርሒታት መብዛሕትኡ ተተግቢሩ እኳ እንተሎ፣ ሓሓሊፍካ ዝረአ ምትእኽኻባት ግና ምቁጽጻር ዘድልዮ እዩ። ኣብ ንኡስ ዞባ ዒላ በርዒድ ምምሕዳር ሓውሲ ከተማ ኤደን ብዝካየድ ዘሎ ናይ ምቁጽጻር ንጥፈታት እውን ነቲ መምርሒ ዝጠሓሳ 19 ኣብያተ መስተ፣ 12 ትካላት ሃለኽቲ ነገራትን ሓያሎ ውልቀ ሰባትን ከም ተቐጽዑ ምምሕዳር ሓውሲ ከተማ ሓቢሩ ኣሎ። ለበዳ ሕማም ኮሮና ቫይረስ ንምግታእ ዝወጸ መምርሒታትን ኣብ መነባብሮ ህዝቢ ፈጢርዎ ዘሎ ጽልዋ ንምፍዃስ ኣብ ከተማ ከረን ምምሕዳራት ከባቢ ሓሙሽተን ሰለስተን ን111 ጽጉማት ስድራ ቤታት ንዋታዊ ሓገዛት ተበርኪቱ። ኣብ ምምሕዳር ከባቢ ሓሙሽተ ዞን ሓሙሽተ ዝነብሩ ወለንታውያን መንእሰያት ብዝወሰድዎ ተበግሶ 17,440 ናቕፋ ካብ ህዝቢ ብምውጻእ እኽሊ፣ ሽኮርን ናውቲ ጽሬትን ዘጠቓልል ሃለኽቲ ብምዕዳግ ን51 ጽጉማት ስድራ ቤታት ኣበርኪቶም። ኣብ ምምሕዳር ከባቢ ሰለስተ ገዛ ባንዳ ዝነብሩ ሰብ ጸጋ ድማ ናይ ዘይቲ፣ ዓደስ፣ እኽልን ናውቲ ጽሬትን ደገፍ ከም ዝገበሩ ወኪል ኤሪና ሓቢሩ። እዚ ከምዚ ኢሉ እንከሎ፣ ወናኒ ቤት ሕብስቲ ኤስቲ ኣኽሊሉ ተላ መዓልታዊ 6,000 ባኒ ኣብ ሽዱሽተ ምምሕዳራት ከባቢ ከተማ ከረን ንዝርከቡ ጽጉማት የወፊ ከም ዘሎ ክፍለጥ ተኻኢሉ ኣሎ። ምትሕግጋዝ ሕላገት ኤርትራዊ ባህልን መንነትን ምዃኑ ዝሓበረት ኣመሓዳሪት ምምሕዳር ከባቢ ሰለስተ ወይዘሮ ሰናይት እምባፍራሽ፣ ኣብዚ ከቢድ ናይ መኸተ ኮቪድ-19 እዋን ኩሉ ዜጋ ክስዕቦ ተላብያ። ክቡራት ተዓዘብቲ፣ ክትከታተሎ ዝጸናሕኩም ዜናታት ውሽጢ ሃገር ነይሩ። ንዜናታት ወጻኢ ድሕሪ እዚ ሓጻር መሰጋገሪት ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ከመይ ጸኒሕኩም? ዜና ወጻኢ። ብዓለም ደረጃ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 2.1 ሚልዮን፣ ቁጽሪ ዝሞቱ ድማ ናብ ልዕሊ 142,000 ከም ዝደየበ ጥዕናዊ ጸብጻባት ሓቢሮም። ዝለዓለ መጠን ሞትን መልከፍትን ተመዝጊቡላ ኣብ ዘሎ ኣሜሪካ ትማሊ 15 ሚያዝያ እውን ኣስታት 2500 ሰባት ብምማቶም ኣብታ ሃገር ንተኸታታሊ ክልተ መዓልታት ዝለዓለ መጠን ሞት ተመዝጊቡ ኣሎ። ብመሰረቶም ጥዕናዊ ጸብጻባት ጠቕላላ ቁጽሪ ምዉታት ኣብ ኣሜሪካ ናብ ልዕሊ 33,000፣ ቁጽሪ ዝተለኽፉ ድማ ልዕሊ 650,000 ከም ዝበጽሐ ተፈሊጡ። ኣብ ፈረንሳ እውን ብተመሳሳሊ ብ15 ሚያዝያ ልዕሊ 1500 ሰባት ብኮቪድ-19 ብምማቶም ቁጽሪ ጠቕላላ ዝሞቱ ናብ ልዕሊ 17,000፣ ቁጽሪ ዝተለኽፉ ድማ ናብ ልዕሊ 147,000 ብምብጽሑ እታ ሃገር ናብቲ ኣብ ኢጣልያን ስጳኛን ዝተመዝገበ ሰብኣዊ ክሳራታት ከይትበጽሕ ዘስግእ ኮይኑ ኣሎ። ኣብ ስጳኛን ኢጣልያን እውን ኣብ ዝሓለፈ 24 ሰዓታት ኣስታት 600 ሓድሽ ሞት ከም ተመዝገበ ዝሕብሩ ጥዕናዊ ጸብጻባት እተን ሃገራት፣ እዚ ኣሃዚ እቲ ለበዳ ቀስ ብቐስ የንቆልቁል ከም ዘሎ ንዝወሃብ ዘሎ መግለጺ ዝድግፍ ምዃኑ ኣረዲኦም። ኣብ ስጳኛ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ልዕሊ 180,000፣ ቁጽሪ ዝሞቱ ድማ ኣስታት 19,000፣ ኣብ ኢጣልያ ድማ ቁጽሪ ዝተለኽፉ ልዕሊ 165,000፣ ቁጽሪ ዝሞቱ ድማ ልዕሊ 21,000 በጺሑ ኣሎ። እዚ ከምዚ ኢሉ እንከሎ፣ መዓልታዊ ንልዕሊ ሓደ ሰሙን ኣስታት 800 ምዉታት ኣብ ዝምዝገበላ ዘሎ ብሪጣንያ፣ ጠቕላላ ቁጽሪ ዝሞቱ ናብ ኣስታት 14,000፣ ናይ ዝተለኽፉ ድማ ናብ ልዕሊ 100,000 ዓሪጉ ኣሎ። ኣብ ቻይና ድማ ካብ ካልኦት ሃገራት ኣብ ዝተመልሱ ዜጋታት ክምዝገብ ዝጸንሐ ተርእዮ ሓድሽ መልከፍቲ ክጎድል እንከሎ፣ ኣብ ውሽጢ እታ ሃገር ዝምዝገብ ዘሎ ቁጽሪ ሓድሽ መልከፍቲ ግን ከም ዝዛየደ ጥዕናዊ ጸብጻባት ብ15 ሚያዝያ ኣነጺሮም። ብሓፈሻ ኣብታ ሃገር ልዕሊ 82,000 ብኮሮና ቫይረስ ክልከፉ እንከለዉ፣ ኣስታት 3500 ድማ መይቶም ኣለዉ። እዚ ከምዚ ኢሉ እንከሎ፣ መንግስቲ ስዊዘርላንድ ለበዳ ኮሮና ቫይረስ ንምቁጽጻር ዝወጸን ንወርሒ ጸኒዑ ዝጸንሐን ናይ ምንቅስቓስ እገዳታት ንምፍዃስ ኣብ ሰለስተ መድረኻት ዝተኸፋፈለ ስጉምቲ ንምውሳድ ይሰርሕ ከም ዘሎ ኣፍሊጡ። ብሰንኪ ለበዳ ኮሮና ቫይረስ ዕዳጋታት ዓለም ብምድስካሉ ዋጋ ነዳዲ ንበርሚል ናብ ኣስታት 20 ዶላር ከም ዝወረደ ጸብጻባት ሓቢሮም። እዚ ሓድሽ ምንቁልቋል ኣብ ውሽጢ ኣስታት 20 ዓመት ካብ ዝተራእየ ዝተሓተ ብምዃኑ ኣብ ልዕሊ ኣፍረይቲ ነዳዲ ዝኾና ሃገራት ሻቕሎት ፈጢሩ ኣሎ። ብመጠን ሰደድ ነዳዲ ኣብ ቀዳማይ ደረጃ ትስራዕ ስዑዲ ዓረብ ቁጠባ ንምምሕያሽ ፍርያት ክትውስኽ ዋጋ ድማ ከተጉድል ምዃና ኣብ ዝሓለፈ ቀረባ ግዜ ኣሚታ እኳ ተነበረት፣ ነቲ ሓሳብ ከም ዘቋረጸቶ እዩ ዝጥቀስ። በንጻሩ ውድብ ኣፍረይትን ለኣኽትን ነዳዲ ዝኾና ሃገራት ንመጠን ፍርያት ብ10 ሚልዮን በርሚል ንመዓልቲ ከጉድሎ ተረዳዲአን ከም ዘለዋ እዩ ዝግለጽ። እተን ሃገራት ተኸሲቱ ንዘሎ ምንቁልቋል ዋጋ ንምስትኽኻል መጠን ሰደድ ብ10 ሚእታዊት ክንክዮ መደብ ኣለወን። ብጀነራል ኸሊፋ ሓፍታር ዝምርሑ ተቓወምቲ ወገናት ሊብያ ኣብ ርእሰ ከተማ ትሪፖሊ መጥቃዕታት ሚሳይልን ሮኬትን ከም ዘካየዱ ሰራዊት መንግስቲ ሊብያ ገሊጹ። እዚ ብ15 ሚያዝያ ዝተፈጸመ መጥቃዕቲ እቲ ሰራዊት ኣብ ትሕቲ እቶም ዕጡቓት ዝጸንሓ ብርክት ዝበላ ከተማታት ከም እተቖጻጸረ ድሕሪ ምግላጹ እዩ ዝስዕብ ዘሎ። በዚ ድማ ናይ መልሰ ግብሪ ስጉምቲ ክኸውን ከም ዝኽእል ምስ ኩነታት ሊብያ ቅርበት ዘለዎም ወገናት ይጠቕሱ። በቲ መጥቃዕቲ ኣብ ልዕሊ ህይወት ሰብ ብዛዕባ ዝወረደ ክሳራታት ዝገልጽ ሓበሬታ እኳ እንተዘየለ፣ ሰላማውያን ሰባት ቀንዲ ዒላማ ምንባሮም መንግስቲ ሊብያ ወቒሱ ኣሎ። ሰራዊት መንግስቲ ሊብያ ብ13ን 14ን ሚያዝያ ኣብ ዘካየዶ መጥቃዕቲ፣ ስትራቴጂካዊ ኣገዳስነት ዘለወን ዝርከበን ሸውዓተ ከተማታት ካብቶም ተቓወምቲ ከም ዝመንዝዐ እዩ ሓቢሩ። ተቓወምቲ ሓይልታት ሊብያ ንከተማ ትሪፖሊ ንምቁጽጻር ካብ ምጅማር 2020 ዘካይድዎ ዘለዉ ተደጋጋሚ መጥቃዕትታት ንኩነታት ሊብያ መሊሱ ኣኽሪርዎ ከም ዘሎ ናይ ቀረባ ተዓዘብቲ ይገልጹ። መንግስቲ ከቕውም ብፕረዚደንት እስራኤል ዝተመዘዘ መራሒ ቀንዲ ተቓዋሚ ሰልፊ እታ ሃገር ዝኾነ ቤኒ ጋንተዝ ተልእኹ ከይፈጸመ ዝተዋህቦ ናይ ግዜ ገደብ ትማል 15 ሚያዝያ ከም ዘብቅዐ ተገሊጹ። በዚ ድማ እታ ሃገር ኣብ ውሽጢ ሓደ ዓመት ዘይኣክል ግዜ ራብዓይ ምርጫ ከተካይድ ከም እትኽእል ተንተንቲ ፖለቲካ ይግምቱ ኣለዉ። ቀዳማይ ሚኒስተር ቤንያሚን ናታንያሁ መንግስቲ ከቐውም ኣቐዲሙ ዝተዋህቦ ክልተ ዕድላት ከተግብሮ ከም ዘይከኣለ ዝጠቐሱ ጸብጻባት፣ እዚ ተደጋጋሚ ተርእዮታት ኣብታ ሃገር ፖለቲካዊ ሓርጎጽጎጽ ኣስዒቡ ከም ዘሎ የረድኡ። እቲ ፖለቲካዊ ዘይምርግጋእ ለበዳ ሕማም ኮሮና ቫይረስ ንምግታእ ኣብ ዝካየድ ጻዕርታት ኣሉታዊ ሳዕቤናት ክህልዎ ከም ዝኽእል ንኩነታት እስራኤል ብቐረባ ዝከታተሉ ወገናት ይእምቱ። ኣብ መንጎ መንግስቲ ዩክሬንን ብሩስያ ዝድገፉ ዕጡቓት ወገናትን ሓድሽ ምልውዋጥ እሱራት ንምክያድ ዘኽእል ስምምዕ ከም ተበጽሐ ተሓቢሩ። ኣብዚ ሎሚ 16 ሚያዝያ ዝተበጽሐ ስምምዕ መንግስቲ ዩክሬን ክንደይ ካብቶም ዕጡቓት ክለቅቕ ምዃኑ እኳ እንተዘይሓበረ፣ 19 እሱራቱ ክቕበል ምዃኑ ግና ኣፍሊጡ ኣሎ። ክልቲኦም ወገናት ኣብ ወርሒ መስከረም 2019 መስርሕ ምልውዋጥ እሱራት ኣካይዶም ምንባሮም ዝፍለጥ ኮይኑ፣ እዚ ሓድሽ መስርሕ ኣብ 2020 ናይ ፈለማ ክኸውን እዩ። እዚ በብእዋኑ ዝቕጽል ዘሎ መስርሕ ምልውዋጥ እሱራት ንኣስታት 5 ዓመታት ኣብ መንጎ ሩስያን ዩክሬንን ዝጸንሐ ፖለቲካዊ ምፍሕፋሕ ከህድኦ ከም ዝኽእል ይእመት። ፕረዚደንታት ቭላድሚር ፑቲንን ቮሎዲሚር ዜሌንስኪን ኣብ መወዳእታ 2019 ኣብ ዘካየድዎ ናይ ፈለማ ናይ ገጽ ንገጽ ርክብ፣ ትግባረ ስምምዕ ምቁራጽ ተኹሲ ክፍጸም፣ መስርሕ ምልውዋጥ እሱራት ድማ ክቕጽል ከም ተሰማምዑ ጸብጻባት የረድኡ። ካብ 2014 ኣብ መንጎ ሰራዊት መንግስቲ ዩክሬንን ዕጡቓት ወገናትን ብዝተኻየደ ግጭት ኣስታት 13,000 ሰባት ከም ተቐትሉ ይግለጽ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ዓለም ምስ ኮሮና ከመይ ውዒላ ዝድህስስ ትሕዝቶ ስዒቡ ዝቐርብ እዩ። ጋዜጠኛታት መሓመድ ጅምዕን ከምኡ ድማ ዛራ ባዱርን ተዳልዮም ኣለዉ። ብወገነይ ግን ስለምክትታልኩም ኣዝየ ዘመስግን። ሰላም።